ድሮፕ ሾፒንግ፣ ድሮፕ ሾፒንግ። መቸም ኣብ ሰዓት እዚ ብዙሕ ሰብ ብዛዕባ ድሮፕ ሾፒንግ ሪኢኹም ኣለኹም። ድሮፕ ሾፒንግ ስርሑ ወይ ድሮፕ ሾፒንግ ከምዚ ዝግበር እንዳበለ ዝነግረና ሰብ ወይ ከዓ ኣብ ሶሻል ሚድያ ክዛረቡ ዝረኣኹም ሰባት ኣለኹም ማለት እዩ። እዚ ድሮፕ ሾፒንግ እንታይ ማለት እዩ? ከመይ ኢኻ ዝሰርሕ ንብል ግን ብዙሓት ሰባት ኣለኹም፣ ዘይተረዳእኩም ሰባት ክትህልዉ ትኽእሉ ኢኹም ማለት እዩ። ሶ ብፍላይ ኣብ ሰዓት እዚ ከም ናትና ከም ሕብረተሰብ ክሪኦ ከለኹ ከማይ ከም ናሆም ከይነ ኣብ ሰዓት እዚ ተወሳኺ ኢንካም ዘይደሊ ሰብ የለን ማለት እዩ። ሶ ተወሳኺ ኢንካም ክብል ከለኹ መቸም ኣብዚ ቀዳማይ ዓለም ከም ንሪኦ ዘለና 10 ሰዓት ሰሪሕኻ ዝከኣል ናብራ ኣይኮነን ማለት እዩ። ኣትሊስት ተወሳኺ ኢንካም ክህልወካ ኣለዎ ወይ ድማ ፓርት ታይም ዲኻ ገለ ሰሪሕኻ ኢንካም ክትረክብ ኣለካ ማለት እዩ። ሶ እዚ ድሮፕ ሾፒንግ ዝበሃል ሎማዓንቲ ካብ መጀመርያ ስጋብ መወዳእታ ክንሪኦ ኢና ማለት እዩ። ከምቲ ንፈልጦ ኣብ ሰዓት እዚ ኩሉ ሰብ ኢንካም ኣብ ገዝኡ ኮይኑ ኢንካም ክእቱ ይደሊ ወይ ኣደ ቆልዑ ክኾና ይኽእላ እየን ወይ ድማ ከም ተወሳኺ ኦንላይን ስራሕ ዝደሊ ሰብ ኣሎ ማለት እዩ። እዚ ኦንላይን ስራሕ ሓደ ከረጋግፀልኩም ዝደሊ እንታይ እዩ? ሰብ ኣምፂኻ ወይ ሰብ ሬጅስተር ኣግቢርካ ገለ መለ ገለ ዝበሃል ኣይኮነን ማለት እዩ። እዚ ማለት እንታይ እዩ? ኩሉ ባዕልና ሶፍትዌር ከፊትና፣ ኣፕሊኬሽናት ከፊትና፣ ኣካውንታት ከፊትና ባዕልና ንሰርሖ እዩ ማለት እዩ። ሶ ናብዚ ናይ ሎማዓንቲ ብዛዕባ ድሮፕ ሾፒንግ እንታይ ማለት እዩ ንድብል ክንሪኦ ኢና ማለት እዩ። ብሓንሳብ ንፅናሕ ማለት እዩ። ሰላም ጋይስ፣ ስመይ ናሆም ይበሃል። ንመጀመርያ ግዜኹም ናብ ቻናል ትመፁ ኣለኹም፣ ጠቓምን መሃርን ደሊኹም ናብ ቻናል ትመፁ ሰባት ድማ እዚ ቻናል እዚ መሃርን ጠቓምን ስለ ዝኾነ ሳብስክራይብ ብምግባር ናይቲ ቻናል ፋሚሊ ኹኑ ማለት እዩ። ሶ ናብዚ ናይ ሎማዓንቲ ብዛዕባ ድሮፕ ሾፒንግ እንታይ ማለት እዩ ክንርኢ ኢና ማለት እዩ። ብሓንሳብ ንፅናሕ ማለት እዩ። ድሮፕ ሾፒንግ ማለት ብሕፅር ዝበለ እንታይ ማለት እዩ መሲልኩም? ካምፓኒታት ፕሮዳክት ደፍሪ ካምፓኒታት ኣለዉ፣ ካስተመራት ከ ኣለዉ ማለት እዩ። ንኣብነት እዞም ካምፓኒታት ፕሮዳክት ደፍሪ ማለት ከም በዓል ኣማዞን፣ ኣሊ ኤክስፕረስ፣ ሻይን፣ ቲሙ ዝተፈላለዩ ካምፓኒታት ኣለዉ ማለት እዩ። ካስተመራት ድማ ኣለዉ ማለት እዩ። እዞም ካስተመራት ካብኦም እዮም ዝገዝኡ ብኦንላይን ማለት እዩ። ሶ ንሕና ድማ ከም ኣከፋፈልቲ ኮይና ኣብ ማእኸል ኢና ዘለና ማለት እዩ። ሶ ብሕፅር ዝበለ ድሮፕ ሾፒንግ እንታይ ማለት እዩ? ካብ ካምፓኒታት ፕሮዳክት ኣምፂኻ ንካስተመራት ምቕራብ ማለት እዩ። ሶ ከምዚ እንድሕር ኮይኑ ከመይ ጌርካ ክትሰርሖ ትኽእል ከዓ ክንብል ንኽእል ኢና ማለት እዩ። ንኣብነት ኣነ ድሮፕ ሾፒንግ ክሰርሕ ኣለኹ እንድሕር ኮይነ ኣብ ሰዓት እዚ ኣካውንት ክኸፍት እየ፣ ናይ ድሮፕ ሾፒንግ ኣካውንት ይኸፍት ማለት እዩ። እቲ ኣካውንት እንታይ ከዓ ናይ ዝተፈላለዩ ዌብሳይታት ምስ ካስተመራት ዘራኸቡና ከምኡ ድማ ምስቶም ፕሮዳክት ደፍሪ ካምፓኒታት ዘራኸቡና ሶፍትዌር እዩ ማለት እዩ። ብዙሓት ሶፍትዌራት ኣለዉ። ካብዞም ኩሎም ሶፍትዌር ድማ ሾፒፋይ ማለት እዩ። ሾፒፋይ ብዙሕ ሰብ እዩ ዝጥቀመሉ፣ እቲ ዝሓሸ ዝበሃል ድማ እሱ ማለት እዩ። ኣብዚ ሾፒፋይ ኣካውንት ንኸፍት፣ ኣካውንት ከፊትና ድማ ናይ ኦንላይን ስቶሬጅ ነቐምጥ ማለት እዩ። ከምዚ ክብል ከለኹ እዚ ሾፒፋይ ዝበሃል ናትና ናይ ኦንላይን ስቶሬጅና መቐመጢ ማለት እዩ። ሶ እንድሕር ሪኢኹሞ ኮይንኩም ሓደ ሰብ እንዳ ድኳን ወይ ከዓ ዝኾነ ትካል እንድሕር ከፊቱ ግድን ብኣካል ከይዱ ክሰርሕ ኣለዎ፣ ንብረቱ ድማ ኣምፂኡ ኣብኡ ደቐምጦ ማለት እዩ። ኣብዚ ናይ ድሮፕ ሾፒንግ ግን ንሕና ንብረት ናብ ገዛና ነምፅኦ ነገር የለን ማለት እዩ። ንኣብነት ናይ ፌስቡክ ማርኬት እንድሕር ሪኢኹሞ ግድን እቲ ንብረት ምሳኻ ክህሉ ኣለዎ። ንብረት ምሳኻ ሃልዩ ከዓ ስኢልካ ናብ ፌስቡክ ማርኬት እትዎ ማለት እዩ። እዚ ናይ ድሮፕ ሾፒንግ ግን ከምኡ ዘይኮነ ናትና ሾፒፋይ ዝበሃል ዌብሳይት ኣሎ። እቲ ዌብሳይት ከፊትና ኣካውንት ናትና ድማ እቶም ናትና ፕሮዳክት ካብ ዝተፈላለዩ ካብ ኣማዞን፣ ኣሊኤክስፕረስ፣ ሻይን፣ ቲሙ ገለ ዘለዉ ፕሮዳክት ድማ ኣምፂና ኣብዚ ናትና ኦንላይን ስቶሬጅ ነቐምጦ ማለት እዩ። ካብኡ ኣቐሚጥና ድማ ንካስተመራት ንሸጦ ማለት እዩ። ሶ ከምዚ እንድሕር ኮይኑ ድሮፕ ሾፒንግ ንሕና ካብዚ እንታይ ኢና ክንጥቀም ወይ ድማ እንታይ እንታይ ኸ ወፃኢታት ዘለና ከዓ ዝብል ሕቶ ኣይሰኣኒ ማለት እዩ። ንዓና ወፃኢታት ወላ ሓንቲ የብልና ማለት እዩ። ንዓና ወፃኢታት እንታይ ዘለና ከምዚ ዝበልኩኹም ንሕና ናይ ኦንላይን ስቶሬጅ ንኸፍቶ እዚ ሾፒፋይ ዝበሃል ናትና ንዕኡ ን3 ወርሒ ዝኸውን በብቕርሺ ክንከፍል ኢና ማለት እዩ። ሶ ከምዚ ክብል ከለኹ ኦረዲ እቲ ኣካውንት ክንከፍቶ ኢና። ኣካውንት ከፊትና ድማ ናትና ስቶሬጅ ክንመልእ ኢና ማለት እዩ። እቲ ናትና ስቶሬጅ ዝተፈላለየ ኣቑሑት ምስ መላእናዮ ነቲ ሾፒፋይ ዝበሃል ወርሓዊ ስጋብ 3 ወርሒ ቀቅርሺ ክንከፍሎ ኢና ማለት እዩ። ሶ ድሕሪ 3 ወርሒ ድማ ስጋብ 30 ቅርሺ ክንከፍል ኢና ማለት እዩ። ከምዚ ክብል ከለኹ ኣብ ውሽጢ 3 ወርሒ ኣትሊስት ካስተመራት ረኺብና ግድን ንብረት ክንሸይጥ ኣለና ማለት እዩ። ከምዚ ዝበልኩኹም 30 ዶላር ክበሃል ከሎ ክብር ዝበለ ክመስለኩም ይኽእል እዩ፣ ግን ክቡር ኣይኮነን ማለት እዩ። ኣትሊስት ካብ ሓንቲ ንብረት ዝሸጥናያ ክንረኽቦ ንኽእል ኢና ማለት እዩ። ሶ እዚ ኩሉ ክንገብር ግን እንታይ እቲ ፅቡቅ ጎኑ ሕማቅ ጎኑ ድማ እንድሕር ክንብል ኮይና ኣብዚ ክንገብሮ ዘለና ንኣብነት ከመይ ጌርካ ምስ ካስተመራት ክትራኸብ ትኽእል፣ እንታይ እንታይ ኢኻ ዘድልየካ ምስ ካስተመራት ወይ ከዓ ገዛኢ ክትረክብ ትኽእል እንድሕር ክንብል ኮይና ድማ ኣትሊስት ፋይ ዝበልናዮ ናትና ኣካውንት ኮይኑ ሊንክ ኣሎ ማለት እዩ። እቲ ሊንክ ድማ ሶሻል ሚድያ ናትና ፖስት እናበልና ዝኾነ ሰብ ናብቲ ሊንክ ኣትዩ ብኡ ገይሩ እዩ ዝገዝእ ማለት እዩ። እንታይ እዩ እቲ ናትና ትርፊ ድማ ገንዘብ ንዓናስ ከመይ ጌርና ክንረክብ ንኽእል ድማ ክንብል ንኽእል ኢና ማለት እዩ። እቲ ናትና ገንዘብ ኦረዲ ሾፒፋይ ክንከፍት ከለና ናትና ስቶሬጅ፣ ኦንላይን ስቶሬጅ ስለ ዝኾነ፣ እቲ ናትና ኦንላይን ስቶሬጅ ድማ ኩሉ ወላ ኣካውንት ናይ ባንክና ኣለዎ ማለት እዩ። ምክንያቱ ብክሬዲት ካርድ ጌርና ስለ ንጥቀም ናትና ክሬዲት ካርድና ዝተፈላለዩ ኣካውንት ኢንፎርሜሽንና ስለ ዘሎ ኣብኡ፣ እቲ ካስተመር ክገዝእ ከሎ ካብቲ ናትና ሾፒፋይ ዌብሳይት ግቡእ ናይቲ ንብረት ዋጋ ናብቲ ካምፓኒ ይኸይድ። ናብቲ ካምፓኒ፣ ንኣብነት ናይ ኣማዞን እንድሕር ኮይኑ እቲ ፕሮዳክት ናብ ኣማዞን ይኸይድ፣ ተረፍ ድማ ናባና ይመፅእ ማለት እዩ። ሶ ከመይ ጌርና ኢና ተረፍ ክንረክብ ንኽእል ንድብል ድማ ክንሪኦ ኢና ማለት እዩ። ንኣብነት ሓንቲ ፕሮዳክት ከምፅእ ደልየ ኣለኹ ንበል ኣነ። ከነምፅኦ ከለና መጀመርያ ክንሪኦ ዘለና እንታይ እዩ? ዋጋ መጀመርያ ፕራይስ ክንርኢ ኣለና ማለት እዩ። ዋጋ ምስ ረኣና እቲ ዋጋ ንኣብነት ሓንቲ ቻርጀር ከነምፅእ ደሊና ኣለና ንበል ማለት እዩ። ኣብ ኩሉ ካምፓኒታት ቸክ ክንገብር ኣለና ዋጋ ማለት እዩ። ምክንያቱ ተመሳሳሊ ተን ካምፓኒታት ስለ ዝሸጣ ማለት እዩ። ተን ካብቲ ካምፓኒ ከነምፅኣ ከለና ዋጋ ንኣብነት ኣብ ኣሊ ኤክስፕረስ፣ ኣብ ኣማዞን፣ ኣብ ቲሙ፣ ኣብ ሻይን ቸክ ንገብራ ማለት እዩ። ልክዕ ግን እታ ቻርጀር እሳ ክትከውን ኣለዋ ማለት እዩ። እታ ቻርጀር እሳ ንኣብነት ኣብ ኣሊ ኤክስፕረስ 5 ቅርሺ፣ ኣማዞን 10 ቅርሺ፣ ኣብ ቲሙ 3 ቅርሺ ገለ እንድሕር ኮይና ናይዚ ኩሉ ኣወዳዲርና እታ ንብረት ከዓ እሳ እንድሕር ኮይና እታ ንብረት እታ ደሊናያ ዘለና ዋጋ ካብቲ ደሓሰረ ነምፃ። ንኣብነት ብ5 ቅርሺ እንድሕር ኣምፂናያ ካብቲ ደሓሰረ ካምፓኒ ኣባና ወሲኽና ንሸጣ ማለት እዩ። ሶ ከምዚ ጌርና ኩሉ ንብረት ነምፅኦ ንብረት ዋጋ ቅንስ ዝበለ ከምኡ ድማ ንሕና ዋጋ ወሲኽና ክንሸጦ ንኽእል ኣምፂና ንሸይጥ ማለት እዩ። ሶ ድሮፕ ሺፒንግ ብሕፅር ዝበለ እንታይ ዘድልየና? ካስተመራት ጥራሕ እዩ ዘድልየና። ሶ እቶም ካስተመራት ከ ብምንታይ ክንረኽቦም ንኽእል እንድሕር ኢልና ድማ ማሕበራዊ ሚድያ ኣሎ፣ እዚ ሶሻል ሚድያታት ኣሎ ማለት እዩ። ማሕበራዊ ሚድያ ስለ ዘሎ ከዓ እቲ ንሸጦ ዘለና ፕሮዳክት ኣብቲ ናትና ኦንላይን ስቶሬጅ ኣብቲ ማሕበራዊ ሚድያ ከን ፖስት እንዳበልና ከነርእዮ ኣለና ማለት እዩ። ግድን ፕሮሞሽን ክንሰርሓሉ ማለት ኣይኮነን። ባዕልና ወፂና ናብ ሶሻል ሚድያ ፕሮሞሽን ናይቲ ንብረትና ወይ ናትና ስቶሬጅ ከም ዘለና ክንሰርሕ ኣለና ማለት ኣይኮነን ማለት እዩ። ናይ ዝተፈላለዩ ነቲ ናትና ፕሮዳክት ዝመስል ነቲ ንሕና ንሸጦ ዘለና ኦንላይን ንብረታት ልክዕ ተመሳሳሊ ከምኡ ፕሮሞሽን ዝገብሩ ሰባት ኣለዉ ማለት እዩ። እቶም ፕሮሞሽን ዝገብሩ ዘለዉ ድማ ናቶም ቪድዮ ኣምፂና ኣብቲ ናትና ዌብሳይት ፖስት እናበልና ተመሳሳሊ ከምኡ ንብረት ከም ዘለና ድማ ነቶም ናትና ካስተመራት ወይ ከዓ ነቶም ናትና ተዓዘብቲ ከነላልዮም ኣለና ማለት እዩ። ሶ ብሕፅር ዝበለ ድሮፕ ሺፒንግ ከምዚ ጌርኩም ክሰርሕዎ ትኽእሉ ኢኹም ማለት እዩ። እስኹም ክትፈልጥዎ ዘለኩም እንታይ እዩ? ኣብቲ እስኹም ዘለኹም ዓዲ እንታይ እንታይ ንብረት የድሊ ንድብል ጥራይ ክትፈልጥዎ ኣለኩም ማለት እዩ። ሶ ዘድልየኩም ነገር እንታይ እዩ? መጀመርያ ኣካውንት የድልየኩም። ኣካውንት ከም ዝበልኩም ናይ ሾፒፋይ ኣካውንት የድልየኩም። ከምኡ ድማ ኣብቲ እስኹም ዘለኹም ሃገር እንታይ እንታይ ንብረት ቀንዲ ኣድላይ ንዝብል ማለት እዩ። ከምኡ ዕድመ ደቂ ክንደይ ኢኹም ትሸጥዎ ዝናትኩም ፕሮዳክት ንድብል ድማ። ሶ ከምዚ ጌርኩም ድሮፕ ሺፒንግ ክትጥቀሙ ትኽእሉ ኢኹም ወይ ድማ ክሰርሑ ትኽእሉ ኢኹም ማለት እዩ። ዝሕግዘካ ናይ ድሮፕ ሺፒንግ እንታይ እዩ? ግድን እቲ ንብረት ብኣካል ከተምፅኦ ኣየድልየካን እዩ። ከምቲ ዝበልኩኹም ኦንላይን ስቶሬጅ ከፊትኩም ክሰርሑ ትኽእሉ ኢኹም ማለት እዩ። ንዓኹም ዘድልየኩም እንታይ እዩ? ሞባይል ከምኡ ድማ ላፕቶፕ እዩ ዘድልየኩም ማለት እዩ። ሶ ከምዚ ተጠቂምኩም ናይ ድሮፕ ሺፒንግ ክሰርሑ ትኽእሉ ኢኹም ማለት እዩ። ግልፂ ኮይኑልኩም ይኸውን እዩ። ምክንያቱ ከምቲ ዝበልኩኹም ሓደ ንብረት ካብ ካምፓኒታት ኣምፂና ኣብቲ ናትና ኦንላይን ስቶሬጅ ጌርና ንካስተመር ምሻጥ ማለት እዩ። ክንሸይጥ ኮልና ድማ ናትና ኮሚሽን ኣትሪፍና ኢና ንሸይጥ ማለት እዩ። ከነትርፍ ኮልና ምስቲ ካምፓኒ ዘራኸብ ጉዳይ የብልናን። እቲ ካምፓኒ ኮነ ንዓና ዝኸፍለና እንታይ ደኣሉ ባዕልና ኢና እቲ ዘምፀናዮ ዋጋ ወሲኽና ንሸጦ ማለት እዩ። ሶ ቪድዮ ንውሕ ከይብለኩም ኢለ ኣሕፅር ደበልኩ ምክንያት እንታይ እዩ? ምናልባት እንድሕር ንውሕ ኢሉ እቲ ቪድዮ ከምዚ ነቲ ሰብ ዘይክርድኦ ይኽእል እዩ። ምናልባት እንድሕር ነዊሑ ከዓ እቲ ክብድ ዝበለ ክመስል ስለ ዝኽእል ብኸምኡ የሕፅር ደብሎ ዘለኹ። ምናልባት ብዝሓሸ መልክዑ ክስርሓልኩም እንድሕር ድሌት ሃልይኩም ወይ ድማ ሙሉእ ኢንፎርሜሽን ናይ ድሮፕ ሺፒንግ ክስርሓልኩም እንድሕር ደሊኹም ድማ ኣብ ኮመንት ንገሩኒ፣ ወይ ድማ ደይበርሃልኩም ነገር እንድሕር ሃልዩ ድማ እዝን እዝን ኣይበርሃልናን እሞኒ ምናልባት ናይ ድሮፕ ሺፒንግ ትብሎ ዘለኻ ናይዚ ብኦንላይን ዝስራሕ ስራሕ እዝን እዝን ከተረዳእና እንደሊና ትብሉ እንድሕር ኮንኩም ኣብ ኮመንት ፀሓፉለይ፣ ከብርሃልኩም ክፍትን እየ ማለት እዩ። ሶ ዘይበርሃልኩም ሰባት እንድሕር ሃልይኹም ልክዕ ከም ፌስቡክ ማርኬት ኮይኑ ግን እቲ ንብረት ናብ ገዛና ኣይነምፅኦን ኢና። ናትና እንታይ ኩሉ ብሞባይል ብኢንተርነት ዝውዳእ እዩ ማለት እዩ። ናትና ስቶሬጅ ንኸፍት። ምናልባት ናትና ስቶሬጅ ክብለኩም ከለኹ እንድሕር ትሪእዎም ኮንኩም ብዙሓት ሰባት እንድሕር ትሪእዎ ኮንኩም ኦንላይን ኮርሳት ዝሸጡ ሰባት ኣለዉ ማለት እዩ። እዚ ማለት ድማ ልክዕ ከምኡ እዩ ማለት እዩ። ንሕና እንታይ ዘድልየና ምናልባት እቲ ኮርሳት ባዕልና እሶም ባዕሎም ዘዳልዎ ክኸውን ይኽእል እዩ። እዚ ግን ባዕልና ዘይነዳልዎ ኮይና ካምፓኒታት ዘዳለወኦ ፕሮዳክት ንሕና ነምፅእ፣ ናትና ዌብሳይት ከዓ እቶም እሶም ዝሸጥሉ ዘለዉ እቲ ኮርሳት ድማ እቲ ዌብሳይት ንሕና ድማ ከምቲ ናቶም ዌብሳይት ንኸፍት፣ እቲ ዌብሳይት ድማ እቲ ፕሮዳክት ኣምፂና ነቐምጠሉ ማለት እዩ። ኣቐሚጥና ድማ ምስ ካስተመራት ወይ ከዓ ብዙሕ ፕሮሞሽን እናገበርና ድማ ነቲ ፕሮዳክት ንሸይጥ ማለት እዩ። ዝደለናዮ ፕሮዳክት ማለት እዩ። ዝደለናዮ ክብለኩም ከለኹ ኣብቲ ንሕና ዘለናዮ ሃገር እንታይ እንታይ ክኸይድ ይኽእል። ንኣብነት ኣብ ካናዳ ክንሪኦ ከለና ጃኬት የድልየካ እዩ። ሶ ጃኬት ኣምፂኹም ትሸጡ ማለት እዩ። ከምኡ ድማ ከምኡ ዓይነት ነገራት ዘድሊ ሜን ሜን ዝበሃሉ ነገራት ኣምፂኹም ክሸጡ ትኽእሉ ኢኹም ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ፕሊስ ነዚ ቪድዮ ድማ ላይክ ጌርኩም ሕለፉ። ርእይቶ እንድሕር ሃልይኩም ድማ ኣብ ኮመንት ኣስፍሩለይ ማለት እዩ። ምሳኹም ዝፅናሕኩ ናሆሜ። Thank you so much. See you next time.